ህይወት ከም ትሓሊ፣ ህይወት ከም ተላሊ፣ ኣላልያ ድማ ትፈላሊ እትብል ናይ ኣብርሃም ኣፈወርቂ ደርፊ ግን ንዓይን ንዛንታይን ኢሉ ኣብርሽ ነቲ ሕማቕን ብጣዕሳ ዝተመልአ ቆሳል ህይወተይ ይትረፍ ንኽትነብሮ፣ ንኽትዝክሮ ዘሕመካ፣ ንልበይ ዘቑሰለ መስካሕክሒ ናይ ህይወተይ ፍጻመ፣ ነቲ ሕልሚ ክኾነለይ ዝምንዮን ዝጸልኦን ዛንታይ በቲ ጥዑም ዜማን ድምጹን ኣመላኺዑ ዝሰነደለይ እዩ ዝመስለኒ። እንተ ምንታይሲ ኣብ ሕድሕድ ተለላ እዛ ደርፊ ንባዕለይ ስለ ዝረኽቦ እየ። ኣብርሽ ሓቁ እዩ። ህይወት ንኽተምስል፣ ናይ ህይወት ጣዕማ ንኽትርድኣ ኢላ ተላልየካ። እቶም ተላልየካ ሰባት ከኣ ክትምንጥለካ ኮይናስ ኣመና ንኽትፈትዎም ትገብረካ። ግና ምስ ናፍቖትካን ፍቕርኻን ክባራት ሰባት ሂባ ትምንጥለካ። ህይወት፣ ኣየ ህይወት፣ ሓንሳብ ጨካን፣ ሓንሳብ ለዋህ፣ ሓንሳብ ለጋስ፣ ሓንሳብ ድማ ተናሲሓ ነቲ ብልግሲ ዝሃበትካ ብጭካነ እናሕደገት ሕማቓን ጽቡቓን ሓዚላ ናባኻ ትተምም ትመጽእ። ንህይወት ህይወት ዘምስላ ግን ከም ኣመጻጽኣ ንነገራት ድልው ኮይንካ ጸኒሕኻ ክትምልስ ከለኻ እዩ። ህይወት ሰራዊታ ሒዛ ንመጥቃዕቲ ክትመጽእ እንተላ ብትብዓት መጥቃዕቲ ፈንወላ። ኣይኮነን ከኣ ዋልታኻ ዘርጊሕኻ ተኸላኸል፣ ከይትናሳሕ። ዕምበባ ፍዩሪ ሒዛ እንተመጽያ ኸኣ ብፍቕሪ ሃንጎፋይ ኢልካ በርኻ ከፊትካ የእትዋ። ሽዑ ህይወት ኢዳ ሂባ ክትንብርከኽ እያ። ሰዓራይ ክትኸውን ኢኻ። ስመይ ሰላም እዩ ዝበሃል። ንስድራይ ናይ መጀመርታን ናይ መወዳእታን ጓሎም እየ። ንድሕሪት ምልስ ከብለኩም ቅድሚ ነዊሕ ዓመታት ምዃኑ እዩ። መነባብሮና ትሑት ዋላ እኳ ይኹን እምበር፣ ንስድራይ በይነይ ምስቲ ምዃነይ፣ ወለደይ ካብ ኣቦን ኣደን ሓሊፎም ሓው፣ ሓፍቲ፣ ዓርከ መሓዛ ኮይኖም ኣብታ ዘይብላ ናብራና ሓንቂቐ ይዓብየ። ኩሉ ሰብ ዝፈትዋ ቁልዕነተይ ኣዝዩ ተፈታዊ እዩ ነይሩ። ኣብ ትምህርተይ ንኽግደስ፣ ትኹረት ንኽገብርን ሓንቲ ተስፋ ገዛና ምዃነይ ወለደይ መዓልታዊ እዮም ዝነግሩኒ። ተስፍኦም ንኸግህድ ድማ ከምታ ዝደልይዋን ዝኸርዑላን ጓሎም ንምዃን እናጸዓርኩ ብትምህርተይ ተሸላሚት ብምዃን ወለደይ ብውጽኢተይ ሕጉሳት እዮም ነይሮም። እቲ ዘስሕቐኒ ዝነበረ ነገር እንታይ ድዩ? ኣብ ሽልማት መዓልቲ ከይቀንእ ብምባል ይሽልሙኒ እሞ ገዛ ምስ ከድና ዘሕድጉኒ ነገር ግርም ይብለኒ ነይሩ። ከምዚ እንዳበልኩ ትምህርተይ እውን ጽቡቕ ውጽኢት እናምጻኹ 12 ክፍሊ ተፈታኒት ኮይነ። ስድራይ፣ ጎረባብትና ኩሎም ኣብ ዝለዓለ ደረጃ ከም ዝበጽሕ ዓብዪ ተስፋ ነይርዎም። ኣነ ግን ከም ቀደም ብባዕለይ እምነት ዘይብለይ፣ ውሽጠይ ከይቀስን ትኹረተይ ዝመቓቕል ልበይ ብሓደ ሓበን ዝተባህለ ወዲ ተመንጢለ። ሓበን ዋኒነይ ካብ ዝኸውን ብዙሕ ጸኒሑ እዩ። ሓበን ጎበዝ ሞያተኛ እዩ። ሓጺነ መጺን እናሰርሐ እዩ ዝመሓደር። ደረጃ ናብራና ቁሩብ ንሱ ካባና ይሓይሽ። ስርሑ ኣብ መንገዲ ገዛና ስለ ዝኾነ እናመኽነኹ ውጽእ እትው እናበልኩ የዒንተይ የእንግለን። ወትሩ ብስርሑ እንክሓልፍ ስራሕ ዘለኒ ይመስሎ እኮ ይኸውን። እንተ ኣነ ግና ዘን ብዘይክኡ ንኻሊእ ክሪኣ ዘይደልያ ኣዒንተይ ንኸእንግል እየ ዝመላለስ። ኣፍቃሪት ከይትህልዎ ናይ ወትሩ ጸሎተይ እዩ። ብስራሕ ዘዝመጽኦ ኣዋልድ ክርኢ ከለኹ ልበይ ካብቲ ንቡር ቦታኣ ለቒቓ ሸታሕ ክትብል ይስምዐኒ። ኩሉ ነገረይ ይፈርስ። ፍጹም ፍቕሪ እየ ኣፍቂረዮ። ክሪኦ ከለኹ ኣብ መሬት ከይኮንኩስ ኣብ ህዋ ከም ዝረገጽኩ ሰፈፍ እየ ዝብል። ካብ ዕለታት ሓደ መዓልቲ፣ እታ ንነዊሕ ኣጋጣሚ ዝተጸበኽዋ መዓልቲ ሌላና ብዝገርምን ደስ ዘብልን ኣጋጣሚ ተዓጂባ ደበኽ በለት። ሌላና ማይ እናዘነበ ነይሩ። ጽላል ስለ ዝነበረኒ፣ ምስይስይ እውን እናበለ ስለ ዝነበረ፣ ንኸይመስየኒ ንገዛና ኣጽሊለ እናኸድኩ ከለኹ፣ ከም ኣጋጣሚ ብድሕረይ መጺኡ፣ "ሓፍተይ፣ ምሳኺ ዶ ከጽልል? ስለ ዝሸከልኩ እየ። መንገድና እውን ብሓደ እዩ። ንገዛኺ እንዲኺ ሓቀይ?" ኢሉ ይሓተኒ። መልሰይ ረሲዐ እምበኣር፣ እምበኣር የስተውዕለኒ ነይሩ እዩ ብዝብል ልበይ ብድምጹ ሰኺራ፣ እወ፣ ንገዛየ ኢለ ብመከራ መሊሰሉ። እንታይ ደኣ ቁሪ ድዩ ድምጽኺ? ተንተባቲብኪ፣ ከሙቐኪ ኢሉ ሓቒፉ ሕቑፍ ምስ ኣበለኒ፣ ኣበይ፣ በበይ፣ ናበይ፣ እንታይ ይፍጠረሎ ኣይተረድአንን። ግና ናይ ሓጎስ መዓት ኣብ ነብሰይ እንትፈስስ ይፍለጠኒ። ከይተረድአኒ ኣነ እውን የእዳወይ መን ናብኡ ከም ዝሰደደን እንድዒ ኣይፈልጥን። የእዳወይ ብመዓንጥኡ ሓሊፈን ሓቖፍኦ። ፍርሕን ሓጎስን ክልቲኦም ስምዒታት ኣብ ውሽጠይ ውጥጥ ገጢሞም። በዚ ሓያል ቁሪ እናሃለወ እንታይ ከም ዝኾንኩ ከይተረድአኒ ብፍርሒ ድዩ ብኻሊእ መላእ ኣካላተይ ብረሃጽ ተወረረ። ልበይ ብሓጎስ ኣብ ውሽጠይ ትጎየላ። እዛ መንገዲ ክትነውሐለይ ተመንየ። ዕላሉ ክጥዕም ስቕታይ ምስ በዝሖ፣ የዕልለኒ እባ፣ ስምኪ መን ድዩ? ኢሉ ሓተተኒ። ሰላም እየ ዝበሃል ክብል መሊሰሉ። ኦ፣ ሰላም፣ ሰላም፣ ጥዕምቲ ሹም በለ። የቐንየለይ። ካብ ኣፍ ዝወጹ ቃላት ገለ ሓያል መንፈስ ኣለዎም ይመስለኒ። ሰላም፣ ሰላም ኢሉ ስመይ ከዳምጻ እንተሎ ዝኾነ ሰሚዐያ ዘይፈልጥ መገዛ ሹመይ ንእዝነይ ሓዳሽ ቃል መሰለትኒ። ብስቕታ ዝተዓጀበ መንገድና እናበለ እናበለ ገዛ በጻሕና። ብድሕሪኡ ሰላምታና ዛየደ። ተደዋዊልና ነዕልል። ቅርበትና ወሲኹ ብዙሕ ምስ ተላመድና ሓደ መዓልቲ ደዊሉ ደልየኪ ኣለኹ ኢሉኒ። ተቋጺርና ተራኸብና። ምስ ሓበነይ ሻሂ ምስታይ ዋላ ናይ መጀመርታይ ኣይኹን፣ ግና ልክዕ ከም ናይ መጀመርታ ሌላና ፈሪሐ ገለ ውርር ኣቢሉኒ። ስቕትኡ ምስ በዝሐኒ፣ ሓቡ፣ ደሓን ዲኻ? ኢለ ሓተትክዎ። ደሓን እየ ሰላመይ፣ ሰላመይ፣ ድሕንነተይ ኣባኺ እዩ ዝምርኮስ። ሰሉ፣ ኣነ ክርእየኪ ከለኹ ኣትሒዘ ብመርዛም ፍቕርኺ ተነዲፈ ብዙሕ ተሳቕየ ኣብ በይነይ ሒዘዮ፣ ሕጂ ግን ይኣኽለኒ፣ መብረ ይደሊ ኣለኹ ይብለኒ። እናተረድአኒ ከም ዘይተረድአኒ ብምምሳል ካብ ልሳኑ ክሰምዓ ዝተመነኽዋ ቃል ምእንታን ክብለለይ፣ እንታይ ዲኻ ኮንካ? ኢለ ይሓቶ። ልበይ መብረኺ ደልየ፣ ሰላመይ የፍቅረኪ እየ፣ ናተይ ክትኾኒ ጾር ፍቕርኺ ተካፍልኒ ኢሉ ሓተተኒ። ኣተነፋፍሳይ ተቐይሩ፣ ገጸይ ክበርሕ ይርድኣኒ ኣሎ። ልሳነይ ተኣሲሩ፣ እሽታይ ብንብዓት እናገለጽኩሉ ኣብ ሕቕፎኡ ኣትየ የፍቅረካ እየ ኢለ። ፍቕርና ብንብዓት ተጋጺብና ሀ ኢልና ጀመርናዮ። ብተደጋጋሚ ምርኻብ እቲ ተሰኪፍና ዝሰገርናዮ ግዘ ክነካሕስ ኢልና ብዙሕ ግዘ ንራኸብ። ኣብ መንጎኡ ግን ናብ ወለደይ ትምህርተይ ከም ዝዘሓልኩ ብዙሕ ግዘ ከም ዝተርፍ ዘለኹ ተነጊርዎም። ትምህርተይ ንኽመሃር ሰብ ተስፋ ምዃነይ ብዙሕ ግዘ ተተዛረቡ። ኣነ ግን ዘረብኦም ዕሽሽ ኢለ ቀጸልኩ። ብዙሕ መዓልቲ ምስ ሓበነይ ስለ ዝተረኣኹ የዕሩኽቱ ነቦይ ጓልካ ተበላሽያ ምስዚ ጎረቤትኩም ዘሎ ቀጥቃጢ ሓጺን እያ እትረአ ዘላ እናበሉ ሕማቕን ድሑርን ርድኢት ንኽህልዎ ገይሮሞ። ርእሱ መሪሶሞ። ኣቦይ ዘይኣመሉ ተቖጢዑ የዒንቱ በርበረ መሲለን ገዛ ይጸንሐኒ። እትው ምስ በልኩ፣ እንታይ በዲለኪ? ዘይምሱል መሲልና ሰብ ንኽትኾኒ ስለ ዝበልና ድዩ ምስ ጎበዝ ዓዲ ትጎዛጎዚ ዘለኺ? ብምባል ካልኣይ መዓልቲ ምስ ኣጓብዝ ከይርእየኪ ይብለኒ። ዝኹሉ ባእሲ ሓሊፉስ ነገር ፍቕሪ ሓያል። ንጽባሒቱ ናብ ሓበነይ ከይደ ይረኽቦ። ወለደይ ክንፈላለ ይሰርሑ ኣለዉ እሞ ኣይገድፈካን ከይትገድፈኒ ሓበነይ ኢለ ቃል ተኣታቲና ናብ ትምህርተይ ከይደ። እናተመለስኩ ኣብ ገዛውትና ሰብ ተኣኪቡ ይጸንሐኒ። ኣቦይን ሓበነይን ጸያፍ ቃላት ኣቦይ ጠቢብ እናበሎ እናጸረፎ ምስ ጸንሐኒ ብድሑር ኣተሓሳስባ ፍቕረይ ክኸስር ድየ ብምባል እናነባዕኹ ገዛ ይኣቱ። ብድሕሪኡ ወለደይ ናብ ትምህርተይ ይኹን ናብ ዝኾነ ይኹን ከይወጽእ ገይሮምኒ። ጽሩይ ዓጽምና ብሰንክኺ ክረስሕ ብምባል ንእዝንኻ ዝኹርኩሕን ንሓበን ዘጸላልኡ ቃላት ደርብዮምለይ። ገዛ ካብ ዝዕጾ ሰሙነይ ገይረ ኣለኹ። ብናፍቖት ሓበን ተሓሚሰ፣ ትኩስ ፍቕረይ ዓይነይ እናረኣኹ ገደል ክኣቱ ክፈቅድ ኣይከኣልኩን። ቦኽሪ ፍቕረይ ሃረር ኢለ ዝተጸበኽዎ ገና ብዕሸሉ ንኽቕምሰል ደው ኢለ ክርኢ ኣይከኣልኩን። ዋጋ ፍቕሪ ህይወት እዩ። ህይወት ምሃብ። ህይወተይ ንፍቕረይ ሂበ፣ ኩሉ መከራ ኣብ ዝባነይ ኣጻሕየ ንፍቕረይ ከድሕን ምስ ሓበነይ ተታሒዝና ንኽንጠፍእ ወሲንና። ንኹሉ ፈተናታት ማእገርና ኣትሪርና። ናይ መከራ ሓለንጊ ዋላ ይምረር፣ ካብ ምፍልላይ ከም ዘይመርር ኣሚነ። ብለይቲ ተታሒዝና ካብ ክፍለ ሃገር ጠፊእና ናብ ኣዲስ ኣበባ ኣተና። ናብራ ኣዲስ ጽውግ ኢሉ እዩ ተቐቢሉና። ሓንቲ ክትፈርስ ዝበለት ጭቃ ገዛ ተኻሪና፣ ንሳ እውን ብመከራ ረኺብናያ። ቁሩብ ሰለይ እናበልና፣ ኣነ ጉሊት እናሸጥኩ፣ ሓበነይ ድማ ሊስትሮ ስራሕ ጀሚሩ። እዚ እውን ግና ንናብራ ኣዲስ ኣበባ ክንስዕሮ ማለት ኣዝዩ ከቢድ ኮይኑና። ድሕሪ ግዘ ሓንቲ ከማይ ጉሊት ብምሻጥ ተመሓድር ሓንቲ ማሾ እትበሃል ሓፍቲ ተላለኹ። ኣዝያ ጥዕምቲ ሓፍቲ ኮይናትኒ። ኣዲስ ኣበባ ስቓይና ኣርኣያትና። ብስድራ ወትሩ እየ ዝሻቐል፣ ግን ካብ ሻቕሎት ሓሊፈ ምንም ክገብር ኣይክእልን። ንፍቕሪ መሪጸ ኣዲስ ኣበባ ካብ ንቕመጥ ድሮ 2 ዓመትና የሕሊፍና። ኣብ ውሽጢ 2 ዓመት ግና ኣብ ናብራና ምንም ለውጢ የለን፣ እኳ ደኣ እናሓየለን እናኸፍአን መጺኡ። ውላድ ዘይመውለዲና ምኽንያት እውን ንደቅና ዓርስና ናብ ዝሓሸ ደረጃ ኣሰጋጊርና ክንጸንሖም ብዝብል ኣተሓሳስባ ኢና። ሓደ መዓልቲ ማሾ መሓዛይ ስራሕ መጺኣ፣ ሰብኣያ ንስደት ከም ዝተበገሰ፣ ዝናብራ መሪርዎም ምዃኑ ተዕልለኒ። ድሕሪ ቁሩብ ግዘ ድማ ኣውሮፓ ኣትዩ ናብርኦም ከም ዝተቐየረ፣ ሳላ ሰብኣያ ኣብ ዝሓሸ ህይወት ከም ዘላ ትነግረኒ። ኣነ ድማ ምስ ነብሰይ ክመክር ድሕሪ ምቕናየይ፣ ንሓበነይ ብሊብያ ጌርካ ኪድ እሞ ህይወትና ቀይር፣ ኣነ እውን ቀልጢፈ ናብራና ኣመሓይሽና ቆልዑ ክንወልድ ይደሊ እየ ብምባል ንሓበነይ ስደት ንኽኸይድ ብትረት ብዙሕ ግዘ ወትወትክዎ። ሓበነይ ንስደት ብሊብያ ጉዕዞ ጀሚሩ። ተሰናቢቱኒ ኸይዱ። ባዕለይ ክትኸይድ ኣለካ ኢለ ከም ዘይረበሽክዎ ክኸይድ ክብል ከሎ ብንብዓት ካብ ሕቑፎ ምልቓቕ ኣብየዮ። ኣጆኺ ኢሉ ኣጸናኒዑ ጉዕዞኡ ጀመረ። ብሻቕሎት ድምጹ ክሰምዕ እናተጸበኹ ሓደ መዓልቲ ኣብ ሊብያ ኮይኑ ደዊሉ ኣብ ኢድ ሸፋቱ ምእታውን 1.2 ሚልዮን ክፈል ወይ ክንቀትለካ ኢና ከም ዝበልዎ ሓውሲ ስንበታ ገይሩ ነጊሩኒ። ሰማይን መሬትን ተሓዋዊሱኒ። ዓይነይ ብዥ ኢሉኒ። ልበይ ብኣፈይ ክትወጽእ ደለየት። ንመን ሓገዝ ክሓትት? እቶም ራሕሪሐዮም ተስፍኦም ከም ሕሩጭ ኣብኒነዮም ዝመጻኹ ወለደይ ዘሎ የብሎምን። ዋላ እንተዝህልዎም ንበደለይ ይቕረ ኢሎም ኣይምሓገዙንን። ናቶም መርገም እኳ ይኸውን ዝኹሉ መከራ ዝወርደኒ ዘሎ። ሓበነይ ንኻልኣይ ግዘ ደዊሉ ብዝደኸመ ድምጹ ሰላመይ የፍቅረኪ እየ፣ እናፍቀርኩኺ እየ ክመውት ይብለኒ እሞ ትቕብል ኣቢሎም ዝተባሃልክዮ ገንዘብ እንተዘይከፊልኪ መዋቲ እዩ፣ ክንቀትሎ ኢና ኢሎም እታ ስልኪ ዓጸውዋ። ብዙሕ ፈቲነ፣ ብዙሕ ፈቲነ፣ ግን ምንም ክገብር ኣይከኣልኩን። ካልኣይ ግዘ ድምጹ ክሰምዕ እንተተጸበኹ ዋላ ደሃዩ ተጣየቅኩ፣ ሽታ ማይ ኮይኑኒ። በዚ ከምዚ ዝብለኒ ዋላ ሓደ ሰብ የለን። ድሕሪ ዝተወሰነ ግዜያት ካብቶም መኻይዱ ሓደ ረኺበ ደሃዩ ሓቲተዮ ከም ዝቐተልዎ ነጊሩኒ። ጽንዓት ይሃብኪ ክብለኒ ይዝክር። ብድሕሪኡ እንታይ ኢሉኒ ኣይፈልጥን። ውነይ ስሒተ ነፍሰይ ሆስፒታል ረኺበያ። እንታይ ነይርዎ? ኣነ እውን ነዛ ረሳሕ ህይወት ንሓበነይ ኣርኣ ዝኸልአትኒ ዓለም፣ ኩሉ ነገር ንዓይ ጥራሕ እትብል ህይወት ራሕሪሐ ናብ ሕቑፊ ሓበነይ ከይደ ይቕረ ክብለለይ ክሓቶ፣ ፍቕረይ ብኢደይ ብባዕለይ ንናብራ ንምስዓር ክብል ነቲ ብምንም ዘይሰዓር ፍቕረይ ብሞት ኣስዒረዮ። የሕዋተይ፣ እዚ ዛንታይ ዛንታ ብዙሓት እዩ። ህይወት ብተመስገን ንምርሓያ። ሰብኡትክን የሕዋትክን ንስደት የሕሊፍክን ኣይትሃባ። ካባይ ተመሃራ። ሓፍትኹም ሰላም እየ ካብ ጎደናታት ኣዲስ ኣበባ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። እዚ ናይ ሎሚ ዛንታ ኣብ ሓቀኛ ዛንታ ዝተመርኮሰን መምሃሪ ንክኾነኩምን ናባኹም ሒዝናዮ ቀሪብና ነይርና። ነዚ ዛንታ እንተ ደኣ ፈቲኹምዎ ላይክ ብምግባር ናብ ኩሉ ሰብ ንክበጽሕ ግበርዎ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።